مثل يبلغ حزب إريتريا ذو كل عامتها استقالسة من تان عدلوا بعلو نخوسني قد إريتريا قداينا حزب إريتريا حزب إريتريا يخبع علو تليو تدوسن زخون يكون حجر والكسب قالي أبكندي حزب إريتريا خوينو ويكا عدلنا حزب إريتريا بعلو نخوسن مثل يبلغ حزب إريتريا سلام كما يتوحلو خبرات سماعتنا محمود شريف يتزارب دولو مرقصنا نحنا ونسيو حزب إريتريا بعلو عدلو خوسن مرقصنا حجي انتا يدتاتا تدلو بتي إريتريا نريد لنا مزخونة ازي قال كوبوت سنة بتاع عيدس بالقالي حزب إريتريا بعلو خوسن زلو انبر ودبات والكسبات قل ماله نايزلو فلوف يكونن تحكي السو نقول مقداف كم مرقصي كم متكلجن حزب إريتريا إني إريتريا خوسن زلو زي المرقصي زلني اسك سولو حاونا خاني انتا يدبل دولو بزومناي من قد اير إثيوبيا ستا انجيرن كنسمعكم نفاس نفس هالو السوق انتايو دون جيم كمان سلازي سرعات بتسكنا تلاقي من قد ايرنا إثيوبيا بإرترا تحدث كلهم بعد أوروبا بعد خلوت حجرات أفريقيا بإرترا يروح تحدث والسودان تحدث كله لومي هكذا تصير ويكاهكذا فرا تخون كاميرا أبي أدرو تهدراوي تهدلو جل أمين كاس مونيكو بقد أير إثيوبيا نينشي نايس رعات بتسكنا أتاو جنزل مقتلين إرتراويان مقتلين سوداناويان مقتلين تجارب مقتلين أمحاري سلذي إذا مقد أيرنا إثيوبيا تعمل سريع وخبها RSF أمم مدلاس تسميلها تسرح لسنبت يستفر علي مقدتات محبرة ميديا في الكالة حمس أنحنا اللون مالك أبزا حدث هو سرعة بتسجلنا مقد أيرنا إثيوبيا والتهدرات المقعس فوقون عصوبات تابع لاتين أمريكا بجنزب تحسيبهم ناب ملك السودان بمقد تشاد جيركا ديجا جيركا أو مقعس تسميلو سرح خمدسان حز مقد أير فقلت انسان حنان سلازي نتسامان بنايت سامان قوانقا خاتردو إن حدا ترئي زي كنتا عينو دفين كغاتريئو مالك كدم حجي كنسمعو صانحينا اتوم نفلطينا مالسي ام ميديا اتوم ميديا نكاتاتلسي ازي بمحمد حمدان داغلو انتاي يقبر نيرو مس إثيوبيا كل سب زفلطو قداي زي حادش نقر ايكونن اتوم زي تفلطو وقن من تفلطو امس دلو خبزي سولا حاونا استزاربلو نفرتي إثيوبيا هنا ولا ناي أمريكا كل جزء حد عين السرح انت دا بأمريكا تزز كونكا نفاريت كاد ليت كا تسرح تخليها ولا سجانا يسب شيء الله تخليها مانياتو راح أمريكا دلا بلا علي راح الساتو دلي جبرنبر زقاوما كايلن نفرتي إثيوبيا من قدائر إثيوبيا خاني نزوم كلهم دك كولومبيا بلهم دك هايتي ببزحي دك سوريا ناب كمزو تهدرنا جنزب ندخفلو يوم صوم هيوتهم كطفو مالتي نريان يرنا دك كولومبيا 6 ساعات يوم اللو 7 ساعات يوم اللو كيلاتات قل يبهال نيري زحكي سلازي من قدائر إثيوبيا حجي زي كونت نوح غيرهم يوم أب كومو خمزو وافرو مالتي نحجيو ما يكونن سلمن تايم إثيوبيا كومو تقوبر دولو تداخوينو بأمريكا يمدزوز إثيوبيا رديت كاب أمريكا تنابر
بأمريكا يتزز كبأمريكا حنت ليت تتفليا كم زناي عساتات ما ينتنسيف كا يوميتهم نحضروا كما ياخدكون إثيوبيا سلازي كل سروح مسيو اسكي انتا يدبلنا دولو بزي كنسومعو لنكنا انتا يو كور رقني كلها أنا سمعنا يلو دي سمعنا يونالو የትግራይ ተወላጆችን ይመለከታል የአማራን የኦሮሚያን ህዝብ ዋናነት ይመለከታል አዲስ አበባ ነዋሪዎችን ይመለከታል ስለዚህ እሱን ነግራችኋለሁ የገባውበት ዋነኛው ጉዳይ ዛሬ ሆን ሪቪው የደህንነት መስሪያ ቤቱ የሚያሳትመው ተቋም መረጃ የጽሁፍ ነው የኢንተለጀንስ ሪፖርቱ ማስጠንቀቂያ ለዓለም አቀፉ ማህበረሰብ ጽፏል نحبرتسب عالم سي متنقق تصحيف له بعلو أبي أحمد ويسرحتني يوم مالجي የደህንነት መስሪያ ቤቱ የኢትዮጵያ ደህንነት መስሪያ ቤት የኢንተለጀንስ መረጃ ደርሶኛል ብሎ ለዓለም አቀፉ ማህበረሰብ ዛሬ ኦገስት 4 ማክሰኞ ዕለት ዛሬ በኦገስት 4 ይሄንን አውጥቷል ምንድነው የሚለው በኢትዮጵያ ውስጥ በትግራይም በሌሎችም አካባቢዎች ምን ታስቧል ይላል ፎልስ ፍላግ ኦፕሬሽንስ ታስበዋል በማ በህወሓትና በኤርትራ ኃይሎች ምን ማለት ነው በኢትዮጵያ ውስጥ በተለይም በትግራይና በእርግጠኝነት በአማራ ነው በተለያዩ አካባቢዎች በኦሮሚያ በአማራና በትግራይ ነው አብይ አህመድ ይሄንን የሚያደርገው በህወሓትና በኤርትራ ኃይሎች ምን ሊፈጸም ነው የሚለው ፎልስ ፍላግ ኦፕሬሽንስ ሊፈጸሙ ነው ይሄንን ደግሞ የዓለም አቀፉ ማህበረሰብ አስቀድሞ ይወቁልን ምን አግኝተናል የደህንነት መረጃ ደርሶናል ማንም ይጽፈው ኦህዴድ ብልጽግና ምን ሊፈጸም ነው እያለ ነው ጥፋት ህዝብ ላይ ፈጽመው ተቋማት እንታይ ይድብለና ደሎ ናይ ህልቂት ህዝቢ ከጋጥም ይኽእል እዩ ብናተይ ናይ ፀጥታ መልክዕ ረኺበዮ ድብሎ ዘሎ ሓበሬታ ረኺበዮ ኢሉ ባዕሉ ይድፅሕፍ ዘሎ ሕጂ ንሕብረተሰብ ዓለም ዝነግር ዘሎ ክገብር ስለ ዝኾነ ባዕሉ ግን እንታይ ይድብል ዘሎ ካብ ናይ ሴኩሪቲ ናተይ ወይ ዘም እንታይ ትብሎም ናቶም በአማርኛ እንታይ ኢና ንብሎ ብትግርኛ ብናይ ሃገራዊ ድሕነተይ የረኺበዮ ኣብ ትግራይን ኣብ ክልል ኣምሓራን ህልቂት ናይ ህዝቢ ጆኖሳይድ ክፍፁም እዮም እዚኦም መን እዮም ትግራይን ፋኖን ኤርትራንሲ ህልቂት ክፍፁም እዮም መዲቦም ኣለው ምስጢር ረኺበዮ ኣለኹ ኢሉ ይፅሕፍ ኣሎ ሕጂ ዝፅሕፎ ዘሎ ንምንታይ እዩ እሱ ከምኡ ክገብር ደሊሎ ምክንያቱ ብድሮን ገይሩ እቶም ህዝቢ ተዘይተሓባበርዎም ወያነ አንጻርናይ ማዓጥቑን ወይ ፋኖ አንጻርናይ ማዓጥቑን ስለዚ እንተ ህዝቢ ክልመፅ ኣለዎ ድሮን ብነፈርትን ጌርካ እዚ ፕላን ሒዝዎ ኣሎ ክሃርሞም ሽዑ ቅድሚ ሕጂ ኢለ ነይረ እኮ ንኽብል ከምዚ አንጨዋ ፍሒርካ እንታይ ደሮ ፍሒራ ትረኽቦ ምስጢር ዓይነት እዩ ማለት እዩ ላይ ፈጽመው ማን ፈጸመው ሊሉ ነው እያለ ነው መንግስት ፈጸመው ሊሉ ነው ስለዚህ ዓለም አቀፉ ማህበረሰብ በኋላ እኛን እንዳይወነጅለን ይሄ ነገር ግን ሊፈጸም እንደታሰበ እንድታውቁት ብሎ ጽፎታል ከዚህ በፊት አብይ አህመድ ተዝም ይላችሁ ከሆነ ፓርላማ ላይ ተገኝቶ ምን አለ ጌታቸው እያለ ማለት ነው ጌታቸው አሰፋ ደህንነት ቺፍ እያለ ሕጂሆም ኢሉ ጽሒፉ ጽባሕንጎ ከምኡ ክገብር ደሊ ስለ ዘሎ እሱ ክሃርም ምክንያቱ ሕጂ በዓልማማ ክሃርም ይሓስብ ስለ ዘሎ ስለምንታይ ከይብልዎ ምእንቲ ኣሜሪካ ሓንቲ ትብለን እያ ምክንያቱ እሱ ናይ ኣሜሪካ ስለ ዝኾነ ኣሜሪካ ሓንቲ ትብለን እያ እሱ ናይ ኣሜሪካ እዩ ስለዚ እዚ ድፅሕፎ ዘሎ ንፅባሕ ንግሆ ድፋዕ ንክኾኖ ኢለ ነይረ እንድየ ኢሉ ድፋዕ ንክኾኖ ድላይ ክገብር ስለ ዝደለየ እዩ ድዛረብ ዘሎ ኣብዚ ሚድያ እንታይ እዮም ድብሉና ዘለው ገሊኦም ከዓኒ አሰብን ወደባችንን ችግኝ እንተክላለን 2019 አሰብን
كلتشحن 19 عامة مهرت أبو ودبنا عسب فلسخن تكلينا إلى مفكر له إرتراوي حظيخة خمس سكرنت أنا بزي تقاوما يكون دقافا يكون بزي قدس إرتراوي كلها إزخ تحزوي زقباكم منقست نباري يكونن منقست بديلنا ندابلكا تاريخ كان دا تبالا شو تمت بالدلغا كتفلت ولوكم خنياتو منقست نباري يكونن هاجرن هزبني نباري دقافو كن تقاومي نعهم الكدسو سلازي هزبي بملؤ هزبي إثيوبيا توافير أوافير ويزول أبي أحمد أوافير ويزولو قال حدث أب تيك توك تداقامي حما كسد ديري الله إزر أيوهم ازيار ايوه سمح زنات كم مستأمن كم متنخرن حالفو نام تاي تسغاغير له عاود بحوار نام مستمقار تسغاغيري بخالاي درجة عاوزوانا لعلنا حزيو عنده طيسي ازي عمنا كيدان دو يدانا عمنا زبلو تقراوي سوي لحنت بوليتيكا يفلتني ابتعدم كن بحال حدا عينس على حدا عين نقص دي قال دبال مثل لك خومي امبر حانت دفل سيكون انا بزعبا زغزاره باي مصحون اتي غون بانديرا ايرترا زغبر دولو سبغين كل ايرترا خوستو علل دولو كم زد غبر دولو نزمص ولد حزب ايرترا نزوم من سيازيوم تغاري ايرتراويان يدمسلو تغاري بلوم ني مانياتو بانديرا ايرترا يريلو سلازي اذا خمس تغبر دولو سب انتاي خادبل ارستو ايرتراوي هيغدفاو صرا خدعت حد لقماس تግራዋይዚ አስተውዕል ኤርትራዊ እዚ ሰብዚ ይዕጽውዎ ማንያቱ ድመጽ ደለ ወለዶ ጽባሕንጎ ንበዓል ኪዳን አመነ ኤርትራዊ ይመስሎ ምክንያቱ ትግርኛ ደይፈልጡ ቦጻዕ ዝውለዱ ማዓትዮም ደለው ስለዚ ከምዚ ገይሮም እዮም ከዓ ታሪክ ህዝቢ ኤርትራ ዝብክሉ ዘለው ከምዚ እዚ ወዲ ዝረአይዎ انتو خيلكم يعصوه وي ارديكم اقابابو خير كم زلو تغيركم صبو تزيكونه انا بوزي حريه خمزي بوزح نغير يري خمزي سلازي اقاباب انتو غبر حيش زونكم زيوم عينت سبات نو كنو بلو مالنا غدوفو كنو بلو مالنا انا بوزح سلازرا اخي دزارب دلو بزعبا خمزي نايز ود مالتي بزح نغير يري نايز ودي سلازي كتزاربو منتي ابزي ميديا امصي يدلو معناتو صباح نقود مسؤولدات اتي سيرتي نا ايرتراويان يدمسلو ناي تغاري يمسلو ولا بزي أخريكم يحجي لك حم عيد قبر زود زي سلمنتاي ببانديرا دخل لهم زولنتهم تجارو أنا يتردعنا دجنا أنا هيك دفيدو صراحة دعس كلهم تجاريهم كم إن دا قبرو إيرتراوية هيك دفيه يدبل صراحة دعتي يدبل حساوي دينيرو إيرترا بحري تراي هاجري جورا أي نوت potential نيو جغرافيا سلازنا عسلتون يكونتن هزو سلاز وحدون أيكونن أبحما أقام مريتها أقام تأسل زلا أيكونتن قل سرعة من الحريت ملسوها سرعة نزال لي نايز زال لي أبي تراوين هذا أبي نجرس أساخي أميم هذا ديمقراطية نمسايز تفهم كارسون إزي أخلت زرباينا عن زربا بزيا هذا إزودي إيرتراوي هيغدفاوي صرا خدعت دبل دلو سلمنتاي ببانديرا ايرترا زوكالو لولم زلو نمصاي ايرتراويان يوم رايوم نمبال بلان دا حازه تግራዋይ እዚ ወይ አጠንቅዎ ወይ يعصو ወሰብዚ ኤርትራውያን ሰምዑን እንተኾንኩም ተበጽሒኩም ዝናተይ ቪዲዮ ሸር ድብሎ ሰብ የብሉን ግን እንተ በጽሒኩም ኣነ እዚ ሰብዚ ወይ አጠንቅዎ ወይ يعصو
ኣብትና ያዘራርቦ ክንከይድ ግን ኤርትራውያን ንድሕሪት መሊስዎም ዘሎ ወይ ቁልቁል ኣፎም ደፊእዎም ዘሎ መንግስቲ እዩ እምበር እቲ ዝዓበየ ነገር ሃገር ተኺሎም ከም ዓለሞም ሃገር ኮይኖም እቲ ዝዓበየ ነገር ገይሮም እዮም ንሕና ተጋሩ ግን ተጓሒፍና ኢና ዘለና እዩ እቲ ኣባሃሉ ድሕሪ እዚ ሃገር ንምውሓስ ዝገብርዎ ጨፍጫፍ ኣብ ልዕሊኦም ዝፍፀም ቅትለት ልዕሊኦም ዝፍፀም ጀኖሳይድ እዩሉን ካና ዝሓሸ መልክዑ ዝኸድሉ ማለት እዩ ዘይዜስቲ ነገር ተሪፍዎም ኣሎ ኣምባገነን ንምቅላስ ዲሞክራሲ ንምስፋሕ እዚ ከዓ ኣብ ማዕት ዓድታ ዘሎ ፀገም እዩ ስለዚ ዲሞክራሲ ስለ ዘይትተክል ኢልካ ሃገር ክኸውን ኣይትብልን ከምኡ ስለ ዘይኮነ እቲ መስርሕ ዓለም ማለት እዩ ዲሞክራሲ ሃገርነት ንክተብል ናይ ኩሉ መፍትሒ ኣይኮነን ነግረ መገድና እውን ሓደ ዓብዪ ድልድል ንሻገር ኣለና ሓደ ዓብዪ ትካል ነጣይሽ ኣለና እምበር ቀፂሉ ዘሎ መዓት ቃልሲ ከዓ እዩ ኣምባገነን ክህሉ ይኽእል ሓቂ እዩ ተጋሩ ካብ ኤርትራውያን ይመሃሩ ኣለዉ ሃገር ምስራሕ ቀሊል ከም ዘይኮነ ኤርትራውያን ሃገር ሰሪሖም ግን ተባታቲኖም ባህሎም ተበኪሉ ህዝቦም ተበቲኑ ፋሕፋሕ ኢሉ እዩ ሕጂ እታ ዲሞክራሲያ ተሪፋቶም በር ግን እሶም ሃገር ተኺሎም እዮም እዋ ሃገር ተኺልና ግን ተበቲና ኢና ፋሕ ኢልና እምበር ኣብ ሃገርና ይኮና ነብር ዘለና ስለዚ ተጋሩ ካባና ይመሃሩ እዮም ዘለዉ ኣነ ቅድሚ ሕጂ ተዛሪበ ነይረ ተጋሩ ካብ ኤርትራውያን ተመሃሩ ተጋሩ ካብ ኤርትራውያን ጥራዮም ክመሃሩ ዝኽእሉ ዝሓቂ ስለዚ እዚ ሰብ እዚ ግን ኤርትራውያን ተጠንቀቑ ኤርትራዊ ህግደፋዊ ፅረ ክዳዓት ድብል ዘሎ ሓደ ልቑማፅ ትግራዋይ እዩ ባንዴራ ኤርትራ እንዳገበረ ዘማዕርጎም ዘሎ ነዞም ተጋሩ ፅባሕ ንጎም መጻኢ ትወለዶ ኤርትራውያን በየማታ ተጋሩ ዝብልዎም ንኽበሃል ፕላን እዚ ከምዚ ደርፍና እንዳደረፉ ዝኸዱ ዘለው ህዝቢ ኤርትራ ንምጥፋእ ከምቲ ሃይለ ስላሰን ደርግን ዝገብሮ ነበረ ልክዕ ሆም እዮም ዝኸዱ ዘለው በዓል እዚኦም ተቓለስቲ ዓባይ ትግራዮም ኣርእየኩም ኣለኹ እዚ ወይ ክዕፆ ኣለዎ ወይ ክጥንቀቕ ኣለዎ እንድሕር ኤርትራ ኮይኑ ግን ኤርትራዊ ይመስለኒ ተጠንቀቑሉ ክብለኩም ኢለ ምፅየ ዘለኹ ስለዚ ክቡራት ኣሕዋት ሃገር ምትካል ትርጉም የብሉን እንታይ ዳ ኣብታ ሃገርካ ከም ሰብ ክትነብር ከለኻ እዩ እቲ ዝዓበየ ትርጉም ዝዓበየ ትርጉም ንሱ እዩ በቲ ኮይኑ በቲ ኣብ ናይ ኣብዪ ኣሕመድ ኢና ክንዛረብ ፀኒሕና ኣብዪ ኣሕመድ ብምዕራብ ጀሚሩ እምኒ ሓጀር ደብዳብ ገይሩ ከምዚ ዶ እንታይ ዶ ድበሃል ዘሎ ዝኾነ ኤርትራዊ ክፈልጦ ዘለዎ ንኤርትራ ከጥቅዕ ኣይክልኒ ኣብ ኣሕመድ እንድሕር ዳ ንኤርትራ ከጥቅዕ ኮይኑ መጀመርያ ትግራይ እያ ዘላው ንትግራይ እንተሃሪሙ እዩ ድሓር ናባና ክመፅእ ዝኽእል ምክንያቱ ባጫ ደበሌ ከዓ ክዛረብ ቀኒ ነይሩ ሞ እስከ ናይ ባጫ ደበሌ ከዓ ሰላም ከነብለኩም ባጫ ደበሌ ሙሩከኛ ባጫ ደበሌ ትፈልጥዎ ትኾን ኢኹም ኤርትራውያን እዚ ንሕና ኣብ ሰማንያታት ኢና ንፈልጦ ኣብ ሰማንያታት ኢና ንፈልጦ እዚ ደርፊ እዚ ሕጂ ንምንታይ ደኣ ኣምፂኻዮ ተደኣ ኮይኑ ሕጂ በዓል ባጫ ደበሌ ዝዛረብዎ ዘለዉ ዘረባ እዚኦም እዮም እዞም ምሩኻት እዚኦም እዮም ምሩኻት ባጫ ደበሌ በሎ
አባዱላ ገመዳ በሎ እዛ ኩላ ጀነራል ትብል ሚኒስተር ናይ ኢትዮጵያ ኤርትራውያን ማሪኽና ድፈነናዮም ኢና ካልእ ተጋሩ ሰላም ረኺቦም ኣለዉ ተጋሩ ረኣይዎም ኢኹም ተጋሩ እዛ ኩላ በጣሕ እዚኣ ትሪእዋ ዘለኹም ካብ ባፅዕ ንመቐለ ድኣትዋ ዘለዋ በጣሓት እየን ምክንያቱ ካብ ቀደሞም ደለይቲ ሽግር ባዕሎም ኮይኖም ሽግር ምስ መፆም ከዓ ንኩሉ ግዜ ኤርትራውያን ኢና ረህዋ ነምፅእ ኣሎም ቀደም ባዕልና ኢና ንዑ ተጋደሉ ኢልና ሜዳ ውፅኢና ጋዲልና ብስልጣን ኮፍ ኣቢልናዮም ሕጂ ካ ዝኩሉ ሽግር ንመፀ ንዑ በሉ ድሓን ኣሕዋትና ኢኹም ኢሎም ከዓኒ ወደ ባፅዕ ከፊቶምሎም እዛ ኩላ በጣሕ ረኣይዎ ንመቐለ ነዳዲ ዝፀዓናየን እዚአን ስለዚ እንታይ ክብለኩም እየ ደልየ ኤርትራውያን ንዝበደለና ዓይና ናሓስየሉን ኢና እዚ ክብል ከለኹ ሓዳጋት ኢና ግን ሕማቕ ንዝረኸበኻ ኣጆኻ ባህልቲ ኢና እምበር በዲልና እንድዩ ኢልና ሰብ ኣይንቐትል ሕማቕ ኣይንገብር ካልእ እንታይ ክዛረብ ደልየ ንሕና ከም ኤርትራውያን እዚ ኩናት ዝደጊፍናዮ ይኮናን መንግስቱ ሃይለ ማርያም ደርጊ ከጥቅዓና ክቐትለና ከሎ ዝደገፍናዮ ኩናት ኣይኮነን ወያነ ከጥቅዓና ክመፅእ ከሎ ንሕና ኣብ ተዛነይና ነርና ኣብይ ኣሕመድ ካ ሕጂ ባሕርና ክብል ከሎ እሶም ሓውያ እዛ ኢትዮጵያ ትበሃል ኩሉ ግዜ ሓጢኣተኛ ሃገር ንሰያ ከተጥፋኣና ትደሊ ከም በዓል ሱማል ግን ክንብተን ስለ ዘይከኣልና እዞም ሰባ እዚኦም ተደይ በቲናዮም ከዓኒ ሰላም ክትነብር ኤርትራ ኢልካ ዝበት እዩ ስለዚ ኤርትራዊ ንኢትዮጵያ ክገዝኣ ክሓስብ እዩ ደሎ ድሕሪ ሕጂ ንኢትዮጵያ ክንገዝኣ ክንሓስብ ኣለና እቲ ዘይኮይኑ ሰላም ዝበሃል የለን ትሪእዋ ኣለኹም እስራኤል ስለ ዝሓየለት ንበዓል ሉብናን ሶርያን ደማሲሳ ተቋፃፂራት እንድሕር ከምኡ ኮይኑ ሓይልኻ ዳሊኻ ከዓ ነዚኣ ምግዛኣ ጥራሕ ኢደዋፅ እሞኒት እሞኑ ኣብቲ ዞባ ሰላም ክመፅእ ተኮይኑ ኤርትራውያን ንኢትዮጵያ ክገዝእዎ ኣለዎም ክሕዝዎ ኣለዎም እሞኒት እሞኑ ከምዚ ዓንዲ ሃይማኖት ን40 ዓመት መሪሕዎም ሰብ ገይርዎም ከምኡ ክኸውን ኣለዎ ስለዚ ንሎም መዓልቲ ዝነበረኒ መደብ እዚ ይመስል ፅኒኢልኩም ሰማዕኹም ብጣዕሚ የመስግነኩም ኣብ ዘለኹሞ ዕድመን ጥዕናን ይሃብኩም ላይክ ሳብስክራይብ ሓጉዝና ክቡራት ኣሕዋት በጃኹም ሰናይ መዓልቲ